سلام كما يتمسيوز خبركم تخطاتلتي لومي حامس 23 تحساس ساعة 9 مشات تدالوه زينا ومسانا دون في المالنا كتكاتلنا بخبر زعدم بيدروس منكسي عرس زينا لوم بستقبر مرمراتات 10 زيغاتات بكورونا فيروس ملكافو بكرغاغت كل 16 دما تفانيوم مدبات هنصت كزنت ماين مقراب النمعوات بوهدت كسراح محداريت زوبا سمينا وقح بحر صويها هاجرا وتادرو باند من رشاد السلطنم 50 كلتن تمارو لو متمرقهم عب امريكا عب كلتشن اسران متن عمر دقسب بحدا نتبشمونت عامت كم زنكيه تقليصون عب بريطانيا عب حدا معلت العلي 100 شيء حدش ملكفتي كورونا فيروس تمزجيبو امريكان يوكرين عب مريت يوكرين حبرا وتادرو لمد اكايدن حبريتا كاب منستر تعنا لومي اب موشبن ممرمرن ماكلات زباتات ماكل دبوب سميناو قيح بحرن دبوباو قيح بحرن بستغبره ناي لاباراتور مرمراتات 10 زيغاتات بكورونا فيروس ملكافم ترغاغيصلو نساتم دما شمونته كاب زوا ماكل مالت حاده كاب موشب ماكل شوعته دما كاب ممرمر ماكلات كوينم ادراشوم كلته كاب گجرت حاده دما كاب دنبسنبل گرمي گزابرهانو عدقن بارنتون كلته كاب ممرمر ماكلات مندفران مايدمان زوادوب حاده كاب ممرمر ماكل جندع زوبا سيمناو قيح بحري كومون حاده كاب ممرمر ماكل عصب زوبا دوباو قيح بحريوم زي كمزين كله كورونا فيروس ترخيبهم اب هوسبيتالات تعقيبهم كن كبر لهم زصنحو 6 كاب زوا ماكل 10 دما كاب زوادوب بتقلال 16 زيغاتات حاويم كفانو قلو ودي 85 عامتن قال 75 عامتن كاب زوا ماكل بموت تفليمالو بز مسرت تقلال قطري بكورونا فيروس تلخو زيغاتات كسابلومي 7829 بتصحلو 7609 كابزيوم حاويم استفانو 70 كلتن بموت استفليو 248 دما جنا اب هوسبيتالات تعقيبهم زركوبيوم منستر تعنا 23 تحساس 2021 أما حداري تزوبا سيمناو قيح بحري ويزرو أسمرة أبرها سفيح نطفتات مفواس ماي كوعتاتن معقاب حامد ماين كومون مسرح متنن وسديقاتاتن مدبات مقرابن متكبار زلوتن معواتا بركتو من لا حبرة سبك عز الصويعة ويزرو أسمرة نز صوعيت الزغربت من محدار زوبا سيمناو قيح بحري أبا عامة كلتاشن إسران حدن زسلاسل من نطفتات مقمقام بإسران حدن إسران كلتن تحساس أبي كتما باتسا أبزك عنو عاقيبايم اب زغربه صبصبات اب رحق كبابيتات ناي زنبر حزبي قرب ماي نمحاس حيالو بروجكتات كم تواددن زتبالاشو كم تصغنن اب نوزباتات قراران ادوبحان نسبن طريتن زغلغل كزنت ماين ملي وحايز مسرح دما دهساس كم تغبرت حبيرون اب حرشاو مداي لو معمت بزنبرت حنت متن كرامات بحرن كبسان كابتي بجريف زلمع مريت 17 ميتاوي تراي كم تزرع نحرستوت ناقفا مرص زرع سرناي نحرستوت جندع باصع ناقفان دما مرص زرع دنش كم تعدله كمون كاب ايثيوبيا ناب نو زبا قلعلو زاتو اسلمبتا اب اكل غدات كي ورده بوهود سراح اب تحت قصر كم زاتو بريون بزي كازين لمداوين غففت عساس سلطناتات كوها من كله اب جماجم بحري دسيتاتن حوس دسيتاتن نص زباتات قلعلو فورن دهلاكن اب 221 هكتار قرب شورا كم تتخلن اب صبوكناتات كم زركبن تتقيسو اب مدايت عناز وهاب اغلغلوت انما معبال بستوس دسغمتي اب تكالات الزمناوي مسارحيتات كم تتاتوتون سباوي عقمي بمتنن عينتن كم زوسخن اب مطبحه عيني كتتل قدم حرسن اغلغلوت حرسن عوت سراح كم تعمه شفنا كتابة صانات 900 كم زبطحه تاريخ ما معاسو دما ب 29.5 كم زوسخه تغليصون أقل تمرت دما جغرافيا وأقامتا سبق ساقماو منا وبرون فاحز بلا عدتاتن مسرح ممهارن مستمهارن بالتا يصلو كم زلو ابنو زباتات فورو افعبت الناقفان بموحد حزبن ممحداراتن قصرن ممهار كفلتاتن كم تسرح زحبرت تصبصب ابنو زباتات فورو قلعالو افعبتن زركبا بيت تمرتين ناب حوسي احدرت زغيرالو بايتا كفتر لبا قريبون تساتفتي اب زغربه صبصبات دحر زكايدو زتن كتعن حرم حزاتي عتب مقصار كغبرلو وفراتات معقاب حامد ماين بكم درجه كدفالو كومون مسرح صغنا زارغه تحت قرصي تكالات عنان تمرتن كقلاطف تلابيوم
ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት አብርሃ ኣብ ዝሃበቶ መዛዘም ቃል ተተሓሒዙ ዝነበረ መደባት ስራሕ ምስ ዝነበረ ሕፅረታትን ዘጋጠሙ ብድሆታትን ብምንፅሳር ብወታ ከም ዝግምገም ጠቂሳ ተሳታፍነት ቆልዑ ኣብ ማኣዲ ትምህርቲ ንምሕያልን ሕፅረት ቀረብ ማይ ንምቅላል ዝውሰድ ስጉምትታት ንምስማርን ጽዑቕ ጎስጓስ ክካየድ ኣተሓሳሲባ ሃገራዊ ወታደራዊ ባንድ ምረሻ ብግብራውን ክልተ ሓሳቡን ትምህርቲ ሙዚቃ ንልዕሊ 2 ዓመት ዘሰልጠኖም 17 ደቂ ኣንስትዮ ዝርከቦም 52 ተምሃሮ ሎሚ 23 ታሕሳስ ኣመሪቑ እቲ ብውሽጣዊ ዓቕሚ ዝተዋሃበ ስልጠና ኣቃውማን ኣተሓሕዛን መሳርሒታት ሙዚቃ ኣተናፍሳ ኣወፃፅኣ ድምፅን ልምምድ ሓበርቲ ቅኒት ልምምድ ህርመት ምንባብ ኖታታት ከምኡን ምንባብን ምፅዋትን ሙዚቃዊ ጽሑፋት መዝሙራትን ደርፍታትን ከም ዘጠቃልል ኣብቲ ስነ ስርዓት ተገሊጹ አዛዚ ሃገራዊ ወታደራዊ ባንድ ምረሻ ሌተና ኮሎኔል የማነ አባይ ኣብ ዘስምዑ ቃል እቲ ስልጠና ኣካል ናይቲ ሙያዊ ዓቕሚ መንእሰያት በብመዳይ ንምምዕባል ብደረጃ ሃገር ዝግበር ዘሎ ወፍሪ ምዃን ብምጥቃስ ሰልጠንቲ ንዘርኣይዎ ተገዳስነት ሞጊሱ ሕፅረት ምቹእ መለማመዲ ቦታን እኹል መሳርሒ ሙዚቃን ካብ ቀንዲ ቡድሆታት ናይቲ ስልጠና ከም ዝነበረ ዝሓበረ ሌተና ኮሎኔል የማነ አባይ ኣብ መጻኢ ንዝውደብ ተመሳሳሊ ስልጠናታት ተመክሮ ዝተቐስሞ መድረኽ ምዃኑ ገሊጹ አዛዝ ማእከል ስልጠና ሓይልታት ምክልኻል ኤርትራ ብሪጋደር ጀነራል አብርሃም ዓንዶም ብወገኑ ነፍስኻ መኻል ካብ ዝብል መትከላዊ እምነት ተበጊሶም ነቲ ስልጠና ንዝወደቡን ዘካየዱን ኣካላት ብምስጋን ሰልጠንቲ ብቐጻሊ ልምምድ ዓቕሞምን ደረጃኦምን ከዕብዩ ተላብዩ ኤሪና ዝተወከሰቶም ተመረቕቲ ብጻዕርን ምትብባዕን መምህራኖምን ውልቃዊ ተገዳስነቶምን መበገሲ ዝኸውን እኹልን ብቑዕን ፍልጠት ስነ ሙዚቃ ቀሲሞም ምህላዎም ብምሕባር ምልከት ብቐጻሊ ጻዕርን ተመክሮን ስለ ዝጥረን ዝድለብን ድልውነቶም ኣረጋጊጾም ሃገራዊ ወታደራዊ ባንድ ምረሻ ኣብዚ እዋን እዚ ስልጠና ድርሰት ሙዚቃ ምእላይ ሙዚቃን ጽገና መሳርሒታት ሙዚቃን ይህብ ከም ዘሎ ተዘረኸብናይ ሓበሬታ የነጽር ቆጣቢት ጸዓት መጎጎ ኣድሓነት ብሰፍሐ ክትታታቶ ይስራሓሉ ከም ዘሎ ኣብ ሚኒስትሪ ጸዓትን ማዕድንን ዋና ዳይሬክተር ክፍሊ ጸዓት ኣቶ ተስፋይ ዘካርያስ ኣዘኻኺሩ ምስ ኤሪና ኣብ ዘካየዶ ቃል ምሕተት ኣቶ ተስፋይ ኣብ ምህዞ ቆጣቢት ጸዓት እቶናት ብርክት ዝበለ ምርምራት ከም ተኻየደ ብምሕባር መጎጎ ኣድሓነት ምስ ኩነታት መነባብሮ ሕብረተሰብና ብምዝማድ ውፅኢታዊ ስለ ዝኾነት ዛጊት ኣስታት 80,000 በፂሒ ዘሎ መጠን ዝርጋሕ እያ ንምስፋሕ ብዕቱብ ክስራሕ ኣገዳሲ ምዃኑ ገሊጹ እዚ ተመዝጊቡ ዘሎ ውፅኢት ሳላ ተራን ኣበርክቶን ሓማድእን ካልኦት መሻርክትን ምዃኑ ዝሓበረ ኣቶ ተስፋይ ክሳብ 2025 ዝበዝሐ ክፋል ሕብረተሰብና ተጠቃሚ ከም ዝኸውን ንምግባር መደብ ከም ዘሎ ገሊጹ ሕብረተሰብ ዝጥቀመለን ካብ 3 ክሳብ 4 ኪሎዋት ኣብ ሰዓት ዝህልኻ መጎጎ ኤሌክትሪክ ንምምሕያሽ ዝተገብረ ጻዕሪ እውን ዘተባብዕ ውፅኢት ተረኺቦ ከም ዘሎ ብምጥቃስ ብፀሓያዊ ጸዓት እትሰርሕ እውን ማዕቢላ ከም ዘላን ኣብ ዝሓፀረ ግዜ ናብ ተጠቃሚ ክዝርጋሕ ምዃናን ኣቶ ተስፋይ ብተወሳኺ ገሊጹ ንዕደላ ንዘቤታዊ ኣገልግሎት ዝውዕል ጋዝ ብዝምልከት ድማ ኣቶ ተስፋይ ኣብ መላ ሃገር ኣብ ምክፍፋል ጋዝ ዝነጥፋ ልዕሊ 9 ትካላት ከም ዘለዋን ዕቱብ ምክትታልን ምቁፅጻርን ከም ዝግበረልን ብምሕባር ኣብ ስርሕን ጉድለት ኣብ ልዕሊ ዘርያ በብእዋኑ ካብ መጠንቀቕታ ክሳብ ናይ ምእጋር ስጉምቲ ከም ተወስደለን ኣፍሊጡ ኣብ ምምሕዳር ከባቢ ገብገባ ዋሳና ሃብቲ ገረባ ሓፈሻ መበቀላውያን ኣግራብ ድማ ብፍላይ ካብ ብርሰት ንምክልኻል ሓያል ጻዕርታት ይካየድ ከም ዘሎ ቤት ጽሕፈት በዓል መዛ ኣግራብን እንስሳ ዘገዳምን ኣብ ንዘባ ፎር ሓቢሩ ምኽትል ሓላፊት ቤት ጽሕፈት ኣቶ ኣብራር ሳልሕ ንኤሪና ብዝሃቡ ሓበሬታ ኣብቲ ከባቢ ኣውሊዕ ጽሕዲ ሰራው ወይባን ጋባን ዝርከቦም መበቀላውያን ኣግራብ ከም ዘለዉ ብምጥቃስ ንምዕቃቦም ዕቱብ ስጉምትታት ይውሰድ ከም ዘሎ ኣረድዩ ኣብቲ ከባቢ ፈሓም ኮነ ዕንፀይቲ ቆሪፅካ ናብ ዕዳጋታት ምውራድ ከም ባህሊ ከም ዘየለ ዝሓበረ ኣቶ ኣብራር ሓሓሊፎም ካብ ካልእ ከባቢታት ዝመፁ ኣብረስቲ ስለ ዘይሰኣኑ ግዳ ምምሕዳር እቲ ከባቢ ኣድላይ ምክትታል እናገበረ ግቡእ ስጉምቲ ይወስደሎም ከም ዘሎ ገሊጹ ኣቶ ኣብራር ኣስዒቡ ሓደጋታት ምብራስ ዘንጸላልዎም ዘሎ መበቀላውያን ኣግራብ ንምትካእ ነቲ ብህዝቢ ዝቐርብ ዘሎ ቀጻሊ ጠለብ ፈልስታት ንምምላእ ይስራሕ ከም ዘሎ ብሪሁ ኣመሓዳር ምምሕዳር ከባቢ ገብገባ ዋሳና ኣቶ ዑመር ስሌማን ብጊድዩ ኣብቲ ከባቢ ዝርከብ ዓዳዊ ሕዛእቲ ኣብ ሕብረተሰብ ምስ ዝሰረፀ ባህሊ ዕቃቢ ሃብቲ ገረብ ተደሚሩ ዝምስገን ኣበርክቶ ይገብር ከም ዘሎ ጠቂሱ ኩነታት መበቀላውያን ኣግራብ ኣብ ድሓን ኩነታት ከም ዘሎ ኣነፂሩ
አቶ ዕምር አስዒቡ ሳዕቤን ወረርታ ኣግራብ እናገደደ ይመጽእ ከም ዘሎ በዚ ድማ ዝምልከቶ ኣካል ነቶም እንትርፍዎ ሃስያ ዝኾነ ጥቕሚ ዘይብሎም ሓደገኛታት ኣግራብ ኣብ ምጥፋእ ክተሓጋገዞም ፀውዩ ኣብ ንዞባ ዒላ ብርዕድ ምምሕዳር ከባቢ ሓድሽ ዓዲ ዝርከባ ክልተ ዲጋታት ብድበት ብምምልአን ንጥፈታቶም ባዕልታት ተጸሊኮም ዘሎ ኣልማዕቲ ጀራዲን ገሊጾም ዋሕዲ ማይ ንፍርያቶም ባዕልታ ከም ዝጸለዎ ዝሓበሩቶም ወሃብቲ ርእይቶ ነቲ ጸገም ንምቅላል ካብኦም ዝሕተት ክገብሩ ዘለዎም ቁርብነት ብምርግጋጽ ናይ ማሽነሪ ደገፍ ከም ዘድልዮም ኣሚቶም ኣብዚ እዋን እዚ ኣስታት 2 ኪሎ ሜትር ሻምብቆታት ብምዝርጋሕ ኣብ ኣሕምልቲ ጥራይ ተደሪቶም ከም ዘለዉ ብምጥቃስ ዘለዎም ጸገም ምንጭ ማይ ፍታሕ ምዝረክብ ከምኡን ንዋታውን ሙያውን ደገፍ ምዝግበረሎም ሙሉእ ዓመት ፍረታትን ኣካልን ከልምዑ ከም ዝኽእሉ ብሪሆም ኣብ ልምዓት ጀራዲን ዝነጥፉ ልዕሊ 100 ሓረስቶት ከም ዘለዉ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ መድሃኒ ገረየሱስ በጎኑ ዘሎ ጸገም ማይ ንምፍታሕ ልዕሊ ፍርቂ ሚልዮን ኪቢክ ሜትር እትሕግዝ ዲጋ ክትስራሕ መጽናዕቲ ተገይሩ እኳ እንተነበረ ዛጊት ስለ ዘይተተገበረ ዝፍታሕ ከም ተደናጉየ ገሊጹ ምምሕዳር ከባቢ ሓድሽ ዓዲ ኣብ 5 ዓድታት ዝጥርነፉ ልዕሊ 2800 ነበርቲ ኣለውዋ ጨንፈር ሃማመተ ዞባ ጋሽ ባርካ ንወከልቲ ምምሕዳራት ከባብን ጨንፈር ካልኣይ ደረጃ ኣብያተ ትምህርትን ኣብ 4 ንኡስ ዞባታት ማለት ጎሊች ተሰነይ ፎርቶሳዋን ሃይኮታን ስልጠናታት ወዲቡ እቲ ኣብ ተሰነይ ዝተዋሃበ ስልጠና ኣብ ውዳቤታት ማሕበርን ንጥፈታቱን ምሕደራ ግዜን ጸጋታትን ከምኡን መደባት ስራሕ ዘተኮረ ምንባሩ ሓላፊ ክፍሊ ፖለቲካን ውዳብን ሃማመተ ዞባ ጋሽ ባርካ ኣቶ ማርቆስ ግርማጽዮን ገሊጹ ኣመሓዳር ንኡስ ዞባ ተሰነይ ኣቶ ስዩም ገብረየሱስ ድማ እቲ ን4 ንኡስ ዞባታት ዝጠርነፈ ስልጠና ምቹእ ባይታ ንምልዋጥ ተመኩራን ሓሳባትን ከምኡን ምዑሪ ደረጃ ነቕሓት ንምፍጣር ዝሕግዝ ምዃኑ ብምጥቃስ ኣብዚ መዳይ እዚ ምትሕብባር ኩሎም ኣካላት ክዓዝዝ ተላብዩ ሰልጠንቲ ብግዳኦም ዝቐሰሞ ስልጠና ንዝነበሮም ድሩት ኣፍልጦን ዓቕምን ዝድርዕ ምዃኑ ብምጥቃስ ንመጻኢ በብደረጁ ክብ ዝብል ተመሳሳሊ ስልጠናታት ክውደብ ተላብዮም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ኣብ ሕቡራት መንግስታት ኣሜሪካ ኣብ 2020 መጠን ዕምሪ ደቂ ሰብ ብገምጋም ብ1.8 ዓመት ከም ዝነከየ ስታስቲካዊ ጸብጸባት ሓቢሮም እዚ ተርእዮ እዚ ኣብ ኣሜሪካ ድሕሪ ካልኣይ ኩናት ዓለም እቲ ዝዓበየ ናይ ዕምሪ ምንቁልቃል ምዃኑ ቶም ጸብጸባት ብተወሳኺ ነጺሮም መንሽሮ ሕማም ልብን ለበዳ ኮሮና ቫይረስን ቶም ቀንዲ ጠንቅታት ናይቲ ክስተት ምዃኖም ተፈሊጡ ኣሎ ኣብ ሕቡራት መንግስታት ኣሜሪካ ኣብ 2020 ልዕሊ 350,000 ሰባት ብኮቪድ-19 ከም ዝሞቱ ዝጠቐሱ ጸብጸባት እዛ ሃዚ ኣብዚ ዓመት እዚ ናብ ልዕሊ 810,000 ክቢሉ ከም ዘሎ የረዱ ኣብ ብሪጣንያ ኣብ ዝሓለፈ 24 ሰዓታት ጥራይ ልዕሊ 100,000 ሓድሽ መልከፍቲ ኮሮና ቫይረስ ከም ተመዝገበ ተገሊጹ ልዕሊ 50 ሚእታዊት ናይቲ ሓድሽ ኣሃዝ ብሰንኪ ሓድሽ ጅር ኦሚክሮን ዝሰዓበ ምዃኑ ጸብጸባት ጥዕና ብሪጣንያ ሓቢሮም ኣብታ ሃገር መጠን ሞት እውን ብናህሪ ይውስኽ ከም ዘሎ ቶም ጸብጸባት ብተወሳኺ ረድዮም ኣብ ኣሜሪካ መዓልታዊ ካብ ዝምዝገብ ዘሎ ኣስታት 120,000 መልከፍቲ ኮሮና ቫይረስ እቲ ልዕሊ 70 ሚእታዊት ብኦሚክሮን ዝሰዓበ ምዃኑ ይሕበር ፈለማ ኣብ ሪፐብሊክ ደቡብ ኣፍሪካ ዝተለለየ ጅር ኦሚክሮን ኣብዚ እዋን እዚ ኣብ ልዕሊ 100 ሃገራት ተላቢዑ ኣሎ ኣብ መንጎ ሩስያን ሃገራት ምዕራብን ተፈጢሩ ዘሎ ዘይምቅዳው እናኸረራ ኣብ ዝመጸሉ ዘሎ እዋን ኣሜሪካን ዩክሬንን ትማሊ 22 ታሕሳስ ሓበራዊ ወታደራዊ ልምድ ኣካይደን እቲ ኣብ ምብራቕ ዩክሬን ዝተኻየደ ሓበራዊ ልምድ ንሩስያ መልእኽቲ ንምትሕልላፍ ዝዓለመ ምዃኑ እዮም ወታደራውያን ተንተንቲ ዝጠቕሱ ሃገራት ምዕራብ ነቲ ኩነታት የጓህሮ ምህላውነት ትወቅስ ሩስያ ብዛዕባ እዚ ሓድሽ ወታደራዊ ልምድ ዛጊት መግለጺ ሃበትን ይኹን እምበር ተመሳሳሊ መልሰ ግብሪ ክትህበሉ ከም ትኽእል ናይ ቀረባ ተዓዘብቲ ይእምቱ ዩክሬን ተጻባእ ስጉምታት ምስ ትወስድ ሩስያ ኣብ ውሽጢ 24 ሰዓታት ገዚፍ ሰራዊት ብምውፋር ተሪር መልሰ ግብሪ ከም ትህበሉ ከተጠንቅቕ ጸኒሓ እያ ዩክሬን ምስ ሃገራት ምዕራብ ተሻሪኻ ተካይዶ ዘላ ተኽታኺ ወታደራዊ ንጥፈታት ኣብ ከቢድ ቅልውላው ክሸማ ከም ዝኽእል ወታደራውያን ክኢላታት ይጠቕሱ
ኣብ 2014 ኣብ መንጎ ሩስያን ዩክሬንን ዝተፈጠረ ዘይምቅዳው ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኢዳ ከተእትወሉ ድሕሪ ምጅማራ ዝኸፍአ ኣንፈት ከም ዝሓዘ ይሕበር። ኣብ ሳልስ እዚ ኣብ ማያት ማዳጋስካር ብዘጋጠመ ሓደጋ መጣሓል ናይ ጽዕነት መርከብ ብውሕዱ 83 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ረዲዩ። ዛጊት ተኻይዱ ብዘሎ ስርሒት 50 ሰባት ብህይወት ከም ዝሰረሩ ሰብ መዝን ናይታ ደሴታዊት ሃገር ኣፍሊጦም። ጠንቅቲ ሓደጋ ልዕሊ ዓቐን ጽዕነትን ሕማቅ ኩነታት ኣየርን ምዃኑ እዮም እቶም ሰብ መዚ ብተወሳኺ ዝገልጹ። እዚ ከምዚ ኢሉ እንከሎ ኣብቲ ስርሒት ዝተዋፈረት ሄሊኮፕተር ወዲቓ ከም ተሓምሸሸት ማዕከናት ዜና ኣቃዲሐን። ኣብ ማእከላይ ሸነኽ ናይጄርያ ኣብ መንጎ ሓረስቶትን ጓሶትን ብዝተወልዐ ቀቢላዊ ምትፍናን ዝጠንቁ ግጭት ህይወት 45 ሰባት ከም ዝጠፍአ ተገሊጹ። ብሰንኪቲ ካብ ፈለማ ናይ ሰሙን እዚ ዝተወልዐን 3 መዓልታት ዝቐጸለን ግጭት ዓሰርተታት ከም ዝቐሰሉ ክፍለጥ ተኻኢሉ ኣሎ። በቲ ገና ሙሉእ ብሙሉእ ዘይሃደ ግጭት ልዕሊ 5,000 ነበርቲ ካብ ኣባይቶም ከም ተመዛበሉ መንግስታዊ ምንጭታት ናይጄርያ ኣፍሊጦም። መንግስቲ ናይጄርያ ነቲ ግጭት ንምህዳእ ኣሽሓት ኣባላት ሰራዊት ናብቲ ከባቢ ኣዋፊሩ ከም ዘሎ ሓቢሩ ኣሎ። ኣብ ናይጄርያ ቀቢላዊ ምትፍናን ዝጠንቁ ግጭት ኩላዕ ናይ ፈለማ ከም ዘይኮነ ብሰንኩ ድማ ሰብኣውን ጸጥታውን ክሳራታት ከም ዝወርድ ጸብጻባት ይጠቕሱ። ዝኸበርኩም ተኸታተልቲ ነቲ ሰዓት ዝተዳለወ ዜና ቅድሚ ምዝዛምና ኣርእስተ ዜና እንደግመልኩም። ሎም ብዝተገብረ ምርመራታት 12 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 16 ድማ ተፋንዮም። መደባት ህንጸት ከዘንቲ ማይን ምግራብን ንምዕዋት ብውህደት ክስራሕ ኣማሕዳሪት ዞባ ሰሜናዊ ቀይሕ ባሕሪ ጸዊዓ። ሃገራዊ ወታደራዊ ባንድ ምረሻ ዘሰልጠኖም 52 ተምሃሮ ሎሚ ተመሪቖም። ኣብ ኣሜሪካ ብ2020 መጠን ዕምሪ ደቂ ሰብ ብ1.8 ዓመት ከም ዝነገየ ተገሊጹ። ኣብ ብሪጣንያ ኣብ ሓደ መዓልቲ ልዕሊ 100,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ኣሜሪካን ዩክሬንን ኣብ መሬት ዩክሬን ሓበራዊ ወታደራዊ ልምምድ ኣካይደን። ዜና ተፈጺሙ ብሩህ ምሽት።